ሬድዮ ኤረና ናጻ ድምፂ ኤርትራውያን ዕለታዊ ዜና ኣብ ኢትዮጵያ ከተማ አዲስ አበባ ካብ ዝሓለፈ ቅንያታት ሒዙ ዝጀመረ ግፋእ ኤርትራውያን ይቕጽል ኣሎ። ኣብታ ከተማ ዝርከቡ ኤርትራውያን ኣብ ዘመሓላልፎ ዘለዉ መልእኽትታት ዛጊታማይት ወገናቶም ተገፊፎም ኣብ ዝተፈላለየ ኣብያተ ማእሰርቲ ተታሒዞም ምህላዎም ኣረጋጊጾም። ሓያሎ ካብቶም ተገፊፎም ዘለዉ ኤርትራውያን ኣቐዲሞ ኣብ ክልል ትግራይ ኣብ ዝነበራ ማዓስከራት ተዓቂቦም ዝነበሩን ምስ ምውላዕ ኩናት ናብ አዲስ አበባ ዝሃደሙን እዮም። መንግስቲ ኢትዮጵያ ኣብ ዝሓለፈ ወርሒ እውን ገፊፉ ዝሓዞም ልዕሊ 200 ኤርትራውያን ብግዴታ ብመንገዲ ዓሰብ ናብ ኤርትራ ከም ዝመለሶም ይዝከር። ኮሚሽን ሰብኣዊ መሰላት ኢትዮጵያ ነቲ መንግስቲ ኢትዮጵያ ዝወሰዶ ኤርትራውያን ናይ ምግፋፍን ብዘይድሌቶም ናብ ዓዶም ናይ ምምላስን ስጉምቲ ከም ዝተቃወሞ ይዝከር። መንግስቲ ኢትዮጵያ ዓላማትን ኤርትራውያን ዘነጻጸረ ግፋእ ዛጊት ወግዓዊ መግለጺ ኣይሃበሉን። እዚ ከምዚ ኢሉ እንከሎ ኣብ አዲስ አበባ ኣብ ልዕሊ ተወላዶም ሓራ ዘነጻጸረ ጃምላዊ ማእሰርቲ እውን ይቕጽል ከም ዘሎ ፖለቲካውያን ውድባት ተቃውሞታትን ይስማዕ ኣለዋ። መንግስቲ ኢትዮጵያ ኣብ ክልል ኣምሓራ ተፈጢሩ ዘሎ ግጭት ብሰላማዊ ዘተ ንምፍታሕ ጻዕርታት የካይድ ከም ዘሎ ምክትል ቀዳማይ ሚኒስተርን ሚኒስተር ጉዳያት ወፃኢ ሃገር ኣቶ ደመቀ መኮነን ገሊጹ። ንሱ ነዚ ዝገለጸ ኣብ ህልው ኩነታት ኢትዮጵያ ብዝምልከት ኣብ አዲስ አበባ ንዝመደበሮም ኣምባሳደራት ወፃኢ ሃገራት ብ15 ነሓሰ ኣብ ዝሃቦ መብርሂ እዩ። እንተኾነ ብዛዕባ እቲ መንግስቲ የካይደሎ ዝበሎ ናይ ዘተ ሰላም ጻዕርታት ብንጹር ኣይገለጸን። ኣብቲ ኣጋጣሚ ዝተረኽበ ሚኒስተር ፍትሒ ኣቶ ጊደዎን ጢሞቴዎስ ብወገኑ መንግስቲ ኢትዮጵያ ኣብ ክልል ኣምሓራ ዘካይዶ ዘሎ ሕጊ ናይ ምኽባር ወፍሪ ኣብ ልዕሊ ሰላማውያን ሰባት ክወርድ ንዝኽእል ጉድኣት ንምውጋድ ናይ ህፁፅ እዋን ከም ዝኣወጀ ኣረዲኡ። ወከልቲ መንግስቲ ኢትዮጵያ ነቶም ናይ ወፃኢ ኣምባሳደራት ኣብ ዝሃብዎ መግለጺ ብዛዕባ እቲ ኣብ ክልል ኣምሓራ ዝተፈጸመ ናይ ነፈርቲ መጥቃዕትን ኣብ ሰላማዊ ህዝቢ ዘውረዶ ጉድኣትን ኣይጠቐሱን። ነፈርቲ ውጊ ኢትዮጵያ ብ13 ነሓሰ ኣብ ዞባ ምዕራብ ጎጃም ከተማ ፍኖተ ሰላም ኣብ ዘካየደኦ ደብዳብ ናይ ዝተቐትሉ ብዝሒ ሰባት ልዕሊ 30 ይበፂሑ። ፎኪስን ከቢድን መቕሰልቲ ዝበፅሖም 50 ሰባት ድማ ኣብ ኣብያተ ሕክምና ይእለዩ ምህላዎም ዝተፈላለያ መርባት ዜና ገሊፀን። ኣብ መንጎ ሰራዊት መንግስትን ምልሻታት ዕጡቃት ፋኖን ኣብ ክልል ኣምሓራ ዝተወልዐ ግጭት ኣብ ዝበዝሓ ዓበይቲ ከተማታት ከም ዝሃደ እኳ እንተተገልጸ ኣብ ካልእ ከባቢታት ግና ጸጸኒሑ ተኽሲ ይስማዕ ምህላው እተን መርበባት ይሕብራ። ኣብ 2011 ካብ ሱዳን ተፈልያ ናጽነታ ዝኣወጀት ደቡብ ሱዳን ዝመጽእ ዓመት ንመጀመርያ እዋን ሓፈሻዊ ምርጫ ከተካይድ እያ። ብመሰረቲ ኣብ መንጎ መሰጋገር መንግስትን ተቃወምቲ ኣካላትን ተበፂሑ ዘሎ ስምዕ እቲ ምርጫ ኣብ 2024 ክካየድ እኳ እንተተወሰነ ዕለትን ወርሕን ግና ኣይተጠቕሰን። ኣብቲ ክካየድ ምዃኑ ተሓቢሩ ዘሎ ምርጫ ደቡብ ሱዳን ነቲ ሃገር ካብ እዋን ናጽነታ ን12 ዓመታት ዝመርሐ ፕሬዚደንት ሳልቫኪር ማያርዲት ንሰልፊ ምንቅስቓስ ሓርነት ደቡብ ሱዳን ብምውካል ክወዳደር ምዃኑ ኣፍሊጡሎ። ደቡብ ሱዳን ኣብ 9 ሓምለ 2015 ፈላሚ ሃገራዊ ምርጫ ንምክያድ መዲባ እኳ እንተነበረት ብስግኣታት ጸጥታ፣ ዕልዋ፣ ብልሽውናን ውሽጣዊ ግጭታትን ነዚ ዝሓለፈ 8 ዓመታት ከተካይዶ ኣይከኣለትን። ኣብቲ ኣፋፍ ጸጥታት ትርከብ ደቡብ ሱዳን ብምኽንያት ዝመጽእ ዓመት ክካየድ ተመዲቡ ዘሎ ሓፈሻዊ ምርጫ ናብ ተወሳኺ ግጭታት ከይተምርሕ ዝተፈላለዩ ወገናት ስጋቶም ይገልጹ። ዝኸበርኩም ሰማዕትና ዜና ኣብ ዝተፈጺሙሎ ሬድዮ ኤረና ናጻ ድምፂ ኤርትራውያን